ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል 32 ክፋል ዛንታ ሃይ ስኩል ኣብ ሳልሳይ ምዕራፍ ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 33 ክፋል ሒዘልኩም ኣብ ቆጸራይ መጺአ ኣለኹ። ንምዝኽኻር ግን ካብ ዝሓለፈ ክፋል ውሑድ ዶ ከዘክረኩም? ትርሓስ ንገርኒ፣ ውሉደይ ኣበይ ኣሎ? ብዛዕባ ውላድካ ዝፈልጦ የብለይ። ርእሰይ ህይወተይ ፋሕ ኢሉ 20 ዓመት ኣብ ዓራተይ ኣይደቀስኩን። ራየኒ፣ ራየኒ እንታይ መሲለ ኣለኹ? ኣታ ጨካን፣ ኣታ ኣርዮስ! ብሰንክኻ ኣብዚ ሓጢኣት ኣትየ፣ ውሉደይ ክሒፈ፣ ክዳነይ ኣሕሊፈ ሂበ። ኮኸበይ ይቕሬታ፣ ዘይደለኽዮ ነገር ገይረ ከይከውን። ኖ፣ ኣይገበርካን። ኣነ እምበር ስምዒትካ ኣይተረዳእኩልካን። ጽቡቕ እምበር ጌርኪ እቲ ኮኸብ፣ ካብ ዕላማና መታን ከይንወጽእ እኮ ኢኺ ተኸላኺልኪ። ነገር ወዲኡ ክደፍረኪ ፈቲነ፣ ተሓዝለይ። ደሓን ሒዘልካኒ። ነታ ኣፍቃሪቱ ነቲ ሰምሳሪ ኩሉ ጸገማ ክተዕልላ ምስ ጀመረት፣ ካብ ልባ ቀሪባ ሓገዘታ። እታ ዘይኮነላ ሄርሞን ግን ሕጂ እውን መልክዓ ምስ ተመልሰ፣ በቲ ሰምሳሪ ተጠሚታ ሕማቕ ህይወት ጀሚራ። ኣብዚ ኢና በጺሕና ነይርና። ዝቕጽል መበል 33 ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕረግ ነቲ ክዕልል ዝጸንሐ ወዲ ቀሪቡ ጽቡቕ ገይሩ ተላለዮ። ንኺድ ሻሂ ብሓንሳብ ንስተ ተባሂሎም ናብታ ኣብ ጥቓ ገዝኦም ዝነበረት እንዳ ሓበሻ ካፈ ከይዶም ኮካ ኣዚዞም ኮፍ ኢሎም ዕላል ጀመሩ። ጸሓይ ሱዳን ገና ብንግህኡ ከባቢ ሰዓት 10 ከሎ'ያ ኣብ ርእሶም ወሪዳ ትሕምሞም ነይራ። ኮፍ ምስ በሉ እውን ሃሩር ኣይገደፎምን። ማዕረግ እታ ገይርዋ ዝነበረ ጎልፎ ካብ ኤርትራ ገይርዋ ዝመጸ ጎልፎ እያ። ክዳውንቲ ስለ ዘይገዝአ ኣይቀየረን። ሃሩር ምስ በርትዐ ነቲ ምስኡ ዝነበረ ወዲ ክመስል ጎልፎ ኣውጺኡ ማልያ ጥራይ ለበሰ። ምስኡ ዝነበረ ወዲ ቀላጽም ናይ ማዕረግ ምስ ረኣዮ፣ እዚ ወዲ ተጓሳጣይ ክኸውን ኣለዎ ገሚቱ። ማዕረግ ወሪድዎ ጅም ክሰርሕ ተዘይኮይኑ ጉስጢ ዝበሃል ይትረፍ ክጻወቶ ኣይፈትዎን ከማን። ጎልፎኡ ድማ ብድሕሪኡ ኣብ ኮፍ ዝበለሉ ሴዳ ኣቐሚጥዋ። ዝሓወይ፣ ክንላለ ኢለ ናብዚ ቦታ ኣምጺኤካ። ሽመይ ማዕረግ እየ ዝበሃል። ጽቡቕ፣ ኣነ ከኣ ዑመር ይበሃል። እታ ዓንተወይ ተዕልለላ ዝነበርካ ዛንታ እንድያ ኣዝያ ገሪማትኒ። ክሳብ ክንድኡ የባሳጭውኹም ሰብ ዘይኮኑን። ወላሂ ይገርመካ እዩ። ዋላ ሓንቲ ሰብ ዘብል ናይ ሰብ ባህርያት የብሎምን። እሞ ነወዳትሲ ደሓን። ንጓል ክብድሉ፣ ጓል እኮ ድኽምቲ ፍጥረት እያ። ሞራል ከማን የድልያ። ንሱ ደኣ ኩልና ሓደ። ደሓር ከኣ ግደፈን ንሰን። ዝድስቐን እየን ዝፈትዋ። ከምኡ ትበል ዑመር። ምናልባት ከምኡ ክህልዋ ይኽእላ እየን። ዘሕስሮ ሰብ ዝፈቱ ሰብ ግን የለን። እታ ጓል ግን መን እያ ስማ ኢልካያ? ሄርሞን እያ ሽማ። ክትምስክን መዓት እያ። ተትርያ ከብዳ እያ ትበልዓኒ ነይራ። ወላሂ ዓቕሚ በየን ይመጽእ እምበር ኣይምገደፍክዎምን እየ። እሞ ኩልኹም ኣወዳት እንዳረኣኹማ ተስቅጡ ነይርኩም? እዚኣስ ዘይበጽሐትካ ኮይና እምበር ዝደፍር ሰብ የለን። ማዕርግ፣ ሓደ ሰብ እንዳባሳጨወካ ትም ኢኻ ትብል። ንሕድሕድና ድማ ሰብኡት ንካወን። እንታይ ኮይና መጺኣ? በየን በየን ከ መጺኣ ኣፍልጦ ኣለካ? ብዙሕ ኣይኮነን እምበር ከዕልሉ ከለዉ ሰሚዐ ኣለኹ። ሰብኣያ ምስ ወለደት ገዲፍዋ ንስደት ከም ዝወጸ፣ ኩሉ ገዲፋ ብዘይ መደብ እያ ወጺኣ። ዝገደደ ሰምሳሪ ድማ ተወሳኺ ኮይንዋ። ምስክነይቲ ጭንቀት ነይርዋ ወላሂ። ማዕርግ ነብሱ ከም ገለ ገይርዎ። እንታይ እየ ዝብሎ በለ። ሄርሞን ትብል ሽም ተመሳሰል እያ። ሰብኣያ ምስ ወለደት ገዲፍዋ መጺኡ ዝብል ዘረባ ግን ፈጺሙ ኣይመሳሰልን እዩ። ምናልባት እቲ ወዲ ተጋግዩ ከይከውን ደጋጊሙ ሓቲትዎ። እታ ዘረባ ግን ኣይቀየረትን። ማዕርግ ከም ሰቡ ነታ ትበሃል ዝነበረት ሰብ ደንጊጽላ። ካብቲ ኣትይዎ ዝነበረ ስንባረ ግን ብመጠኑ ተመሓየሹ። ኢለ እንዴ፣ ሕጂ ሳዋ ኣትያ ከመይ ገይራ ስግረ ዶብ ክትመጽእ ትኽእል? ባዕሉ ንባዕሉ ኣብ ርእሱ ደምደመ። ኮካ ሰትዮም፣ ጽቡቕ ዕላል ገይሮም፣ ጽቡቕ ሌላ ገይሮም ነንገዝኦም ተመልሱ። ገዛ ምስ ተመልሱ እውን ካልእ በጻሕቲ መጺኦም ነታ ዕላል ከም ዘላታ ቀጸልዋ። በቃ እቶም ሰምሰርቲ ከምዚ ተገበሩ፣ ከምዚ ተበሉ፣ ናብዚ ተኸዱ፣ ተደጋጊመን ዝመጻ ዝነበራ ዘረባታት እየን። ማዕርግ በኹሪ እዝኑ ስለ ዝነበረ ስቕ ኢሉ እዩ ዝሰምዕ። ኣብ ርእሱ ድማ ገለ ሓሳባት ይመላለስ። ስለምንታይ እዩ ሰብ ነዚኦም ዝፈርሖም? ክጸርዩ ኣለዎም። ፈኸራ እዩ ዝፍክር። ኣብ ኣስመራ ምስ ቴዲ ገዲፍዎ ዝመጸ ገንዘብ ኣለዎ። እቲ ገንዘብ ቀሊል ኣይኮነን። ምስቲ ናይቶም ሰምሰርቲ ግን ዝሳነ ኣይኮነን። ንሓደ ሰብ 2000 ዶላር ከፊሎም እንዳምጽዎ ክሳብ ክንደይ ገንዘብ ክህልዎም ከም ዝኽእል ኣብ ግምት ኣሎ። ምስዞም ሃርጋፋት ገጢመ ኣየዋጻንን እምበር ባዕለይ መውጻእክወን ነይረ። መሊሱ ድማ ግን ከመይ ገይሮም ከዋጻኒ ክብል ጸኒሑ ዝተጀመረ ካልእ ሰብ ከም ዝሕግዞ ዝስዕቦ ሰብ ከም ዝህሉ ርግጸኛ ኮይኑ ንነብሱ ይማጎታ። ብፍናን ድማ ይሓስብ። እዚ ቆልዓ ግን ኣብ ዝብጻሕ ከብጽሖ ኣለኒ። ንዕኡ ኣብ ዝብጻሕ ኣብጺሐ እዘን ኩለን ዝግፋዓ ዘለዋ ኣሕዋተይ ከድሕነን ኣለኒ። ኩሉ ሰብ ኣብ ገገዝኡ ጽቡቕ ስለ ዘሎ እንታይ ገዲስኒ ስለ ዝብል እዩ እምበር ጸገምና ማዕረ ክንድዚ ይመዓበየን። ኣነ ግን ሰብ እየ፣ ሕልና ኣለኒ። ሰብ ዘብለኒ መስዋእቲ ኸኣ ክገብር ኣለኒ። ኣብ ውሽጡ ዘሰላስሎ ሓሳባት እዩ። ንፍናን ቀው ኢሉ ይጥምቶ። ፍናን ኣብቲ ዕላል ኣይነበረን። እንታይ ይሓስብ ነይሩ ንማዕርግ ግምት ጥራይ እዩ ነይርዎ። ምናልባት ከምዚ ናተ ዶ ይሓስብ ይህሉ እዩ ዝብል። ከምኡ ክሓስብ እንዳተተምነየ ንፍናን ብዓይኒ ፍቕሪ እዩ ዝሪኦ። ግን ዋላ ፍናን ክሕግዞ ተደለየ ኣብ ከምኡ ሓሸውየ መታን ከይኣቱ ክጽዕረሉ ወሲኑ። ተቐላጢፉ መንገዲ ሓቲቱ ንፍናን ምስ ቢቢ ባሕሪ እንተ ደኣ ኣስጊርዎ ንሱ ባእሱ ምስቶም ጨካናት ደለልቲ ጥራይ ክኸውን። ኤውሮጳ ከይዱ ዝጽበዮ ነገር የብሉን። ተማሂሩ ክዓቢ ኣብ ዕላሙ የለን። ኮኾብ ኩሉ ተስፍኡ መንጢላታ እያ። ኣቦ የብሉን፣ ኣዲኡ እውን መይታ እያ። ንመን ኢሉ እሞ ክነብር? ሓሳባቱ ኣሳቐይዎ። ካብ ገዝኡ ክወጽእ ከሎ ንኮኾብ ኢሉ እምበር ንክሓልፈሉን ክመሃር ኢሉ ኣይወጸን። ስለዚ እቲ ሰለስተ መዓልቲ ብዘይ ምቁራጽ ዝሰምዖ ዝነበረ ናይቶም ሰምሰርቲ ዛንታ ምዕራፉ ክቕይሮ እዩ ወሲኑ። ኣቦይ ተወልደ ኣብ ኬንያ ዝነበረ ህይወቶም ቴድሮስ ቀጸልሉ። ኬንያ ምስ ኣተዉ ዝነበረ ሽግር ክገልጽዎ ይደለዩን። ኣብ ሓደ እንዳ ሓበሻ ቤት መግቢ ግን ከም ሰራሕተኛ ተቖጺሮም ሰርሑ ከም ዝነበሩ፣ እቲ ዋና እቲ ትካል ሓበሻ ብዙሕ ጽቡቕ ነገር ከም ዝገበረሎም ኣይሓብኡን። ኣብ ኬንያ ከቢድ ህይወት ኣሕሊፈ ኢሎሞ እምበር፣ ዕላሎም ሕማቕ ዝበልዎ ከዘንትውሉ ኣይሰምዖን። ቴዲ ወደይ፣ እቲ ዘስርሓኒ ዝነበረ ሰብኣይ ጥዑይ ኤርትራዊ እዩ። ሽዑ ኸኣ ኣብ ስደት ሰብ ንሕድሕዱ ይተሃዳደን እዩ ነይሩ። ኤርትራዊ ኣሎ ተኢሎምኻ ናይ 4-5 ሰዓት ተጓዒዝካ ኢኻ መርዕኡ ትውዕል ዝነበርካ። ከምዚ ሎሚ ሰብ ኣይተናጻጸለን ነይሩ። ኣብቲ ገዛ ትሰርሕ ዝነበረት ጓል ድማ ምሳይ ፍቕሪ ትጅምር። ኣነ እንዳኣለይ ኣምጻኢ ነገር ጽግዕ ጽግዕ ክብላ ምስ ጀመርኩ፣ ወጺና ሻሂ ምስታይ ምስ በዝሐ፣ ኣፍቂረያ። ሕቶ ፍቕሪ እውን ኣቕሪበላ። ኣዕበየትንን ስድራኣ ርኹባት ስለ ዝነበሩ፣ ኣብቲ ናታ ፕሮሰስ መታን ክተእትወኒ ዘቕረብክዎ ሕቶ፣ ሕራይ ኢላ ፍቕሪ ምሳይ ኣትያ። ድሕሪ ቁሩብ ግዜ፣ ጓል ፍቕሪ ብፍቕሪ ትኸውን። ኣብ ናታ ፕሮሰስ ሰብኣየይ ኢላ ምስ ኣእተወትኒ፣ ቀልጢፉ ፕሮሰስ ክስልጠኒ ጀሚሩ። ኣስራሒና ዝነበረ ሰብኣይ ኣብቲ ፈለማ እዩ ፍቕርና ዘይተቐበሎ ነይሩ እምበር፣ ድሕርስ ተቐቢልና ጥራይ ዘይኮነ፣ ብዙሕ እውን ሓጊዝና እዩ። ንሳ ድኻ ስለ ዝኾነት ኣይኮነትን ትሰርሕ። መውጽእ ክኾና እምበር ስድራኣ ድላያ ገንዘብ እዮም ዝሰዱላ። ንዓይካ ድላያ ትጅንጅነኒ ነይራ። ከምዚ እንዳበለ ፍቕርና ቀጺሉ። ኣስራሒና ካብታ ዓዲ ክወጽእ ብዙሕ ነገር እዩ ሓጊዝኒ። ኬንያ ከባቢ 3 ዓመት ምስ ተቐመጥኩ፣ ኣሜሪካ ደድሕሪያ ከይደ። መጀመርታ ንሳ ኣሜሪካ ኣትያ። ኣነ ኸኣ ኣብ ሓደ ስራሕ ተቖጺረ፣ ምሸት ምሸት እንዳሰራሕኩ፣ ቀትሪ እንዳተማሃርኩ፣ ሞያ ገይረ። ድሕሪ እዚ ምስኣ ክንሰማማዕ ኣይከኣልናን። እሳ ኣብ ካልእ ዓዲ፣ ኣነ እውን ኣብ ካልእ ዓዲ ኢና ንቕመጥ ነይርና። እቲ ጸገም ካልእ ወዲ ጠሚታ። ምፍልላይ ዘምጽኦ ምርስሳዕ መጺኡ። ኣብ ልባ ግዲ ዘይኣተኹ ነይረ ኮይነ፣ ኣይተድልየንን ኢኻ ኢላትኒ። ትምህርተይን ስርሐይን ተማዛቢሉ። ክምረቕ ውሑድ ዓመታት ተሪፍኒ ስለ ዝነበረ ግን፣ ኣውስትራልያ ዓርከይ ተጸሚመ ነታ ትምህርቲ ክውዳእ ከም ዘለኒ ገይሩኒ። ተማሂረ እውን ኣብ ፋርማሲ እየ ዝሰርሕ ነይረ። ነዊሕ ዓመታት ተቐሚጠ፣ ብዙሕ ገንዘብ ኣኪበ፣ ብሰላም ንዓደይ ድሕሪ ነዊሕ ዓመታት ተመሊሰ። ምስ ትርሓስ ርክብና ድማ ኣብ ኣስመራ እዩ። ሄርሞን ሰንበት ንግሆ ኮይኑ፣ እቲ ሰምሳሪ ብ ካልእ ስለ ዝሓደረ፣ ብንግሆ ሰዓት 5 ሃሩር በርቲዕዋ፣ ነብሳ ክትሕጸብ ናብ ሻወር ኣትያ ተሓጺባ እንዳተመልሰት፣ ጳውሎስ እቲ ሰምሳሪ ኣብ ኣፍ ደገ ጎፍ ኢልዋ። ጠርቀፍቀፍ ክትብል ሰምሳሪ የለን ኢላ ረቂቕ ብጃማ ገይራ እያ ንሻወር ወጺኣ። ካልእ መዓልቲ ከምኡ ገይራ ኣይትፈልጥን እያ። ኣብታ መዓልቲ ግን ንግሆ ስለ ዝነበረ፣ ፓውሎ እውን ለይቲ ስለ ዘይሓደረ፣ መን ከይርእየኒ ኢላ ከምኡ ገይራ ወጺኣ። ፓውሎ ክሰቲ ሓዲሩ ንግሆ መፍትሑ ስለ ዝነበሮ ሰኺሩ፣ ሰንከልከል እንዳበለ ገዛ ምስ መጸ ምስ ሄርሞን ኣጋጣሚ ጎፍ ንጎፍ ተራኺቦም። ኣብ መንደቕ ተጸጊዑ የዕንቱ ኣፍጢጡ ሰለፋ ይጥምቶ። ሄርሞን ሰንቢዳ ኣብ ዘላታ ነቒጻ ደው በለት። ማክዳ መጺኣ ክተገላግላ ቀባሕባሕ ትብል። በቲ ኮይንዎ ዝነበረ ስምዒት ክምሕራ ከም ዘይክእል ተረዲእዋ ነብሳ ፈጥፈጥ ክብል ጀሚሩ። ሄርሞን ኣካላታ ቀይሕ ዝገበረታ ብጃማ ድማ ቀይሕ ሕብሪ ኣለዋ። እቲ ጸገም ንሳ ነዋሕ እያ። እታ ብጃማ ኸኣ ናታ ኣይኮነትን፣ ናይ ማክዳ እያ። ማክዳ ነቲ ሰምሳሪ ዓርኩ እያ። ማክዳ ሓጻር ጓል እንተኾይና፣ ኣብ ርእሲ ምሕጻራ ሓጺር ብጃማ እውን ትለብስ እንተ ደኣ ኮይና፣ ንሄርሞን ምስቲ ቁመታ እታ ብጃማ ኣየናይ ክፍሊ ኣካላታ ክትሽፍነላ ትኽእል? ፓውሎ ሰንከልከል እንዳበለ ናብ ሄርሞን ቀሪቡ። ሄርሞን ሰንቢዳ ኣብ ዘላታ ነቒጻ ጸኒሓ፣ ነታ ኣዝያ ዝሓጸረታ ሰብ የለን ኢላ ቀሲና ገይራታ ዝወጸት ብጃማ ክትመጣ ንታሕቲ ክትስሕባ ጀመረት። ኖ፣ ኣጆኺ ኣይትፍርሂ። ኣነ እኮ ፓውሎ እየ። ተረዲእኪ? ወረ ናተይ የብልክን ድዩ? ብዙሕ ናይ ሓራምዝ ሰለፍ እየ ዝፈሊ። እዚ እንታይ እሞ ንዓይ? ጥራይ ነብሰን ቡን ዘፍልሓለይ ሓራምዝ እየ ዝግጥም። ኖ፣ ኣጆኺ ኣይትፍርሂ። ሄርሞን ኣይተዛረበቶን። ንድሕሪኣ ሃዲማ ክትከይድ ሓሰበት። ከምኡ ክትገብር ኣየድልያን እዩ። ካብኡ ዝኸፍእ ካልእ ሰበብ ክመጻ እዩ። ገዛ እንዳ ፓውሎ ሻወር ኣብ ውሽጢ እዩ። ክልተ መደቀስን ሓንቲ ሳሎንን ዘለዎ ኮይኑ፣ ብሸነኽ ጸጋም ሳሎን ሓሊፍካ መደቀሲ ፓውሎን ማክዳን ኣላ። ብየማን ድማ ናይ ሄርሞን ጸባብ መደቀሲ ክፍሊ ኣላ። ኣብ ኣፍ ደገ ድማ ሻወር ኣሎ። ስለዚ ካብ ንደገ ማዕጾ ከፊታ ክትሃድም ንሳሎን ንውሽጢ እዩ ዝሕሻ ነይሩ። ብኡ ድማ ፓውሎ ከቲርዋ ኣሎ። ሓንቲ ዝነበረት ኣማራጺ ንማክዳ ዓው ኢላ ሽማ ክትጽውዓ ጥራይ እያ። ማክዳ! ፓውሎ ብጉያ መጺኡ ሓንቲ ግዜ ምስ ጸውዐት ጎዩ ብኣፋ ሓዛ። መን ነጋሪት ገይርኪ? ሰትየ ኣለኹ፣ ሓቀይ? ስለዚ ኣብዛ ዘለኹዋ ከባድ ስምዒት እንተ ደኣ ኣቢኽኒ ሓጢኣት ክኾነኪ እዩ። ኣንታ ፈንወኒ፣ ማክዳ እንታይ ክትብለኒ? ፈንወኒ፣ ሰበይትኻ ምሽ ኣላትካ? ብዛዕባ ማክዳ ናባይ ግደፍዮ። ሕጂ ግን ክትጭክንለይ ኣይትኽእልን ኢኺ። ኣፋ ፈንዩ ኣካላታ ክደፍራ ምስ ጀመረ፣ ዓው ኢላ "ማክዳ!" ኢላ ጸውዐት። ፓውሎ ሓሪቑ ደፊኡ ናብ መሬት ኣውደቓ። ኣብ ዝባና ኮይኑ እውን ስሪኡ ክፈትሕ ጀሚሩ። ሄርሞን ሰንቢዳ ዓው ኢላ ኣውያት ደርጎሐቶ። ማክዳ ደቂሳ ጸኒሓ ኣውያት ምስ ሰምዐት፣ ብጉያ ካብ መደቀሲኣ መጺኣ ንባዕላ ሰንቢዳ ካልኣይ ግዜ ኣወየት። ዝረድኦም ሰብ ግን ኣይነበረን። እቶም ጎረባብቲ ቀጻሊ ንማክዳ ስለ ዝሃርማ ኣውያታ ለሚዶም እዮም። ፈንዋ ኣታ ጨካን፣ ነዛ ቆልዓ ኸኣ ኣርኪብካላ? ክትጎሶ ጀመረት። ፓውሎ ካብ ዝባን ሄርሞን ምስ ተኣለየ፣ ሄርሞን ተቐዳዲማ ተሲኣ ሕፍረታ ሸፈነት። ምስ ወደቐት ጥርሓ እያ ኮይና። ነብሳ ከም ገለ ገይርዋ። ንፈለማ ግዜ ሕፍረታ ኣብ ቅድሚ ሰብ ቀሊዓ። ከምኡ ኮይኑ እዩ ተሰሚዕዋ እምበር፣ ትሪፓ ምስ ጀመራ ነብሳ ምሕሳሩ ኣይተረፎን። ብጉያ ናብ መደቀሲኣ ከይዳ። ማክዳ እውን ደድሕሪኣ ኣትያ ኣጸናንዐታ። ሄርሞን ተቐዳዲማ ነታ ጌራታ ዝነበረት ብጃማ ደርብያ ክዳውንታ ለቢሳ ማማየ እንዳበለት ዓው ኢላ በኸየት። ፓውሎ ተሲኡ ኣብ ሳሎን በጥ ኢሉ ደቀሰ። ማክዳ ምስ ሄርሞን ብኽያት ተተሓሓዘቶ። ሄርሞን ማክዳ ምስኣ ክትበኪ ከላ ሓቂ ኣይመሰላን። ስምዕኒ ንስኺ፣ ስለምንታይ እናጸዋዕኩ ዘይሰማዕክኒ? ከመይ ገይረ እሞ ኣንቲ ሄርሞነይ፣ ደቂሰ እየ እኮ ነይረ። ኡይ ምስ በልኪ ግን ሰሚዐኪ እየ። ሄርሞን እምነት ኣጉዲልኪ? ሄርሞን እምነት ኣጉዲላ። ኣብ ቅድሚኣ ከምዚ እንዳገበረ ስለምንታይ ምስኡ ትነብር ኣላ እዩ ጠራጢርዋ። ምናልባት ኣብቲ ገበን ማክዳ ኢድ ከይህልዋ ፈርሀት። ካልእ መዓልቲ እውን ምስ ካልእ ኣዋልድ ከምኡ ከም ዝገብር ኣዕሊላታ ነይራ እያ። ስለዚ ግድን ገለ ረብሓ ኣለዋ ዝብል ሓሳብ መጺእዋ። ሕቶ እውን ኣቕሪባትላ እያ። እስከ ክሓተኪ ማክዳ፣ ከምዚ እንዳገበረኪ ስለምንታይ ምስዚ ኣርዮስ ሰብ ትነብሪ ኣለኺ? ሄርሞነይ፣ ጠርጢርክኒ? ንስኺ እንታይ ኮንኪ ዲኺ ኣብዚ ገዛ ዘለኺ? ኣነ ደኣ ዘውጽኣኒ ስኢነ እምበር ምስዚ ክነብር ሞይተ ድየ? ኣነ ኸኣ ዘውጽኣኒ ስኢነ ኣንቲ ሄርሞነይ። እሞ ምስ ሰብኪ ድማ ትኾኒ። ንስኺ እንታይ ኮንኪ ዲኺ ምስ ሰብ ዘይኮንኪ? ንሱ ምጽእኒ። ሕጂ ኸማን ስደደኒ ክብሎ እየ። ኣይደልን ኣነ ምስዚ ሰብ እዚ። ሄርሞን ሓፍተይ፣ በጃኺ ንዓይ ስምዕኒ። በጃኺ፣ ኣነ ሓፍቲ ረኺበ ኢለ ተሓጒሰ እየ ዘለኹ። በጃኺ፣ ኣይትኸድን ኢኺ። ካብ ሎሚ ነዛ ዓንጃል ምዃን ኣይንስእንን ኢና። ብዙሕ ገንዘብ ዝኣከቦ ኣሎ። ቁሩብ ግዜ እንተ ደኣ ዓቕሊ ጌርና፣ ነቲ ገንዘብ ሒዝናዮ ክንወጽእ ኢና። ኣብቲ መኽዘን እንተ ደኣ ኬድኪ ግን ኣይገድፉኽን እዮም። ዋላ እቶም ሓለውቲ ሱዳናውያን ክጻወቱልኪ እዮም። ራእይና ኣነ እንታይ መሲለ ኣለኹ? ኣብ መኻዚኖ ዓመታት እየ ገይረ። ናብዚ ዓዲ ቆልዓ እየ መጽየ። ልቢ ዘይቆጸረት ቆልዓ። ብዘይፈልጦም ሱዳናውያን ተዓሚጸ። መርወይ ስምዒቶም እውን ነይረ። መዓልታዊ ሓደስቲ ይጻወቱለይ ነይሮም። ኣነ ድማ ካብ መዓልታዊ ከም ዝገብሩኒ ነዚ ኣረሜን መሪጸ። ካልእ ይትረፍ ነብሰይ ከማን ይኣሊ። ንስኺ ድማ እዚ መልክዕ እዚ ሒዝኪ ኣይገድፉኽን እዮም። በጃኺ፣ በጃኺ ክንወጸሉ ንኽእል ሜላ ብዙሕ ኣሎ። ጥራይ ልብኺ ሃብኒ። ኖ ማክዳ፣ ኣነ ኣይደልን እየ። ኣይደልን እየ ኣነ። ካብ ክዕመጽ ሞት ይሕሸኒ። ሄርሞን፣ ክትርድእኒ ፈትኒ። ሓንሳብ እሞ ጽንሒ። መታን ፓውሎ ከይሰምዐን ማክዳ ማዕጾ ንእሽተይ ከፊታ ንፓውሎ ረኣየቶ። ፓውሎ ኣብ ሳሎን ልቡ ጥፊኡ ደቂሱ ነይሩ። ናብ ሄርሞን ተመሊሳ ዝጀመረቶ ዘረባ ቀጸለት። ሄርሞን ሓፍተይ፣ ዓሻ ኣይትኹኒ። ኣብዚ ክብረት ዘይብልኪ እንስሳ ኮንኪ ኣለኺ። ሕራይ ዶ? ንዓኺ ካብቶም ሱዳናውያን ብኽቡር እዩ ገዚኤኪ። ፓውሎ ድማ ገንዘቡ ከየእተወ ክሰደኪ ማለት ገመል ብዓይኒ መርፍእ ምሕላፍ ማለት እዩ። ኣብቲ መኻዚኖ ተደርቢኺ ድማ ካብቶም ኣሕዋትኪ ከማን ኣይትሓልፍን ኢኺ። ንሶም ክሕስሩኺ እዮም። ኣብዚ ቦታ ሰብ ሕሱር እዩ። ስለዚ ካብ ሎሚ ክልቴና ኣይንፈላለን ኢና። ኩሉ ግዜ ክንጥንቀቕ ኢና። እተን ገንዘብ ግን ኣበይ ቦታ ከም ዘለዋ ፈሊጠየን ኣለኹ። መቐመጢ ኣጽኒዐ ብኸመይ የውጽኦ ጥራይ ከፊኡኒ ዘሎ። ሄርሞን ሓፍተይ፣ ኣነ እኮ ዘድሕፍረኒ እየ ስኢነ እምበር ብዙሕ ሜላታት ምሳይ ኣለኒ። ሄሪተይ ተረዲእክኒ ዶ? ንስኺ ንነብስኺ ከየሕሰምኪ ካብዚ መጻብቦ ክንወጸሉ ንኽእል ብዙሕ ሜላ ኣለኒ። ጥራይ ተረድእኒ። ሄርሞን ስቕ ኢላ ክትሓስብ ጸኒሓ ንትሪፓን ነቶም ሱዳናውያን ዘከረቶም። ብዘይ ፍቓዳ እዮም እኮ ዓሚጾማ። ስለዚ ክትከላኸል ሓይሊ ካብ ዘይሃለዋ ኣብቲ ማክዳ ትብሎ ዝነበረት ጉዳይ ኣትያ ህይወታ ክተድሕን ዘዋጻ ኮይኑ ተሰሚዕዋ። ቴሌፎን ናይ ኣዲኣ ዓብያታ እያ። ካልእ ትፈልጦ ቤተሰብ እውን የብላን። ንማክዳ ሓሳባ ተቐቢላ ኣብቲ ትብሎ ዝነበረት ከምቲ ንሳ ትደልዮ ከም ትሕግዛ ኣረጋገጸትላ። ማዕርግን ፍናንን ብሓንሳብ ኮይኖም ንደገ ክወጹ ምስ ተበገሱ ትርሓስ ማዕርግ ኢላ ጸዊዓ፣ እንካ እሞ ዘን ሰልዲ ሞባይልኩም፣ ክዳውንትኹም ኩሉ ግዝኡ። ኖም፣ ንዓ ዝወደይ፣ ከተማ ውሰዶም፣ ክዳውንቲ ዝሸጠሉ፣ ሞባይል ዝሸጠሉ ቦታ ርእዮም። ኩሉ ገዚእኹም ምጹ። ሕራይ ማዕርግ? ኖሆም ማለት ወዲ ትርሓስ እዩ። ንቢቢ ተነጊርዎ እዩ። በዓል ማዕርግ ግን ኣይፈለጡን ጸኒሖም። ከምቶም ኣጋይሽ ዝጽበ ዝነበረ መሲልዎም ነይሩ። ወደይ ምስ በለቶ ግን ወዳ ምዃኑ ኣረጋጊጾም። ብዕድመ ካብ ማዕርግ ጽቡቕ ገይሩ እዩ ዝንእስ። ነብሱ ግን ደሓን እዩ። መሪሕዎም ንከተማ ከዱ። ኣብ ከተማ ክዳውንቶም፣ ሞባይሎም ገዚኦም ተመልሱ። ማዕርግ ሞባይል ገዚኡ ኢንተርነት ምስ ገበረላ፣ ኣብ ኤርትራ ዝጥቀመላ ዝነበረ ፌስቡክ ክኸፍታ ኣይደለየን። ካልእ ሓዳስ ኣውጺኡ፣ በቲ ዝገዝኦ ክዳውንቲ ተሳኢሉ ፕሮፋይል ብናቱ ስእሊ ገይርዎ። ሽሙ እውን ኣይቀየሮን። ኣበይ ከም ዝቕመጥ ዝገልጽ ቦታ ግን ኣስመራ ምዃኑ እዩ ነጊሩ። ጻዕዳ ናይ ላዕሊ ቦዲ ለቢሱ፣ ርእሱ ቲንታ ለኽዩ ፈሪዙ፣ ቅርጺ ጥራይ ገይሩ፣ ካብ ኣፍ ልቡ ንላዕሊ ገጹ ፍሽኽታ ተመሊኡ ከሎ ተሳኢሉ ፖስት ምስ ገበራ፣ ድሮ ብዙሓት ሰባት ላይክ ገይሮምላ። ገዛ ተመሊሱ፣ ቀትሪ ስለ ዝነበረ ናብ መደቀሲ ክፍሊ ኣትዩ ደቂሱ። ድሕሪ ገለ ሰዓታት ምስ ተስአ፣ እታ ፖስት ዝገበራ ስእሊ ብዙሕ ሰብ ላይክ ገይርላ። ኣብ ፌስቡኩ ድማ ፍሬንድ ተቐበለና ዝብሉ ኣዝዮም ብዙሓት ሰባት ጸንሕዎ። መብዛሕትአን ደቂ ኣንስትዮ እየን ነይረን። ሓንቲ ከይገደፈ ንኹለን ተቐቢልወን። ካብ ኩለን ሓንቲ ትቕብል ምስ ኣበላ ቀልጢፋ ደዊላትሉ። ቴሌፎኑ ክትድውል ምስ ረኣያ ኣብ ስእሊ ዝረኣያ ጓል ትሕለፍ ኮይና ኣይተሰምዐቶን። ዘይቅበላ ከይሉ ተቐቢሉ ክዛረባ ምስ ጀመረ ፍናን ብጎኑ ጸኒሑ ስፒከር ክፈቶ ኢልዎ። ማዕርግ ፍሽኽ እንዳበለ ንፍናን ስፒከር ከፈተሉ። ሃሎ፣ ከመይ ኣለኺ? ኣምላኽ ይመስገን። ንስኻ ከ ከመይ ኣለኻ? ኣበይ ትቕመጥ? ምስ ፍናን ክልቲኦም ተፋጠጡ። እንታይ ንበላ እዮም ኢሎም። ሃሎ፣ ሃሎ። ማዕርግ ጎሪሑ ከምዛ ቴሌፎን ዳኣብየቶ ዓጺዋ። ኣንታ እንታይ ኮንካ ዓጺኻያ? ፍናን እያ ሓቲትዎ። እሞ እንታይ ክብላ? ኤርትራ ምባል ዶ ትሓይሽ ዋላ ሱዳን? ባዕላ ትፈልጥ። ሕጂ ኸ እንታይ ጸገም እያ ክተምጸልና ደሊኻ? በጃኻ እስከ ንበለን ዘን ኣዋልድ እዚአን ኣይትቀበለን። እዚኣስ ሓቅኻ። ማዕርግ ኣብ ሓሳብ ፍናን ኣትዩ። ደጋጊማ ምስ ደወለት ግን ነብሱ ምግባር ኣብይዎ። ተቐቢሉ ከምታ ዝነበረታ ስፒከር ከፊቱ ንፍናን ኣስምዖ። እንታይ ደኣ ዓጺኻኒ? ኣነ እኮ ክላለየካ ኢለ ደዊለልካ። ብጌጋ ክትርድኣኒ የብልካን። ሽመይ ርኢኻያ ኣለኻ ዶ? ዊንታ እየ ዝበሃል። እወ ርእየዮ። ኣነ ኸኣ ማዕርግ እየ ሽመይ። ኦ፣ ፍናን ሽሙ ከላሊ፣ ኣነ ፍናን እየ ክብል ጅምር ምስ ኣበለ፣ ማዕርግ ብኣፉ ከረው ኣቢሉ ሓዞ። ስቕ በል ዘስምዕ ብኢዱ ገይሩን ከንፈሩ እንዳሓዘ ኣፍካ ዕጾ በሎ። ፍናን እውን ተረዲእዎ ስቕ ኢሉ ምስምዑ ቀጺሉ። ኣበይ ኣለኻ? ማለት ኣበይ ትቕመጥ ማዕርግ? ኣነ ደኣ ኣብ ሱዳን እየ ዝቕመጥ። ብሓቂ? ዋው፣ ብጣዕሚ ጽቡቕ። በል ንሱዳን ክመጽእ ሓሲበ ኣለኹ እንዶ፣ እንታይ ክማልኣልካ? ኣብ መደባ ዘይነበረ እያ ተዛሪባ። ንሳ ንሱዳን ምኻድ ኣየጸግማን እዩ። ነዚ ወዲ እዚ ክትረክብ ንሱዳን ክትከይድ ምዃና እንዳፈለጠት ካልእ መደብ ከም ዝነበራ ንዕኡ ክተረድኦ ፈቲና። ዋላ ሓንቲ ደሓን ሰላም ጥራይ ምጽእ፣ ዋላ ሓንቲ ኣየድልየንን እዩ። ብሓቂ ትቕበለኒ ኢኻ እሞ እንድሕር መጽየ? እዚ ቀሊል ጸገም የለን። ሕራይ በል፣ ደስ ክብለኒ። እንታይ ክማልኣልካ? እስከ ንገረኒ፣ ኣይትሰከፍ፣ ዋላ ክቡር ይኹን። ደሓን ጸገም ዝበሃል የለን። ጅምር ምስ ኣበለ ፍናን ብምልክት ክዳኑ እንዳሓዘ ክዳን በላ ይብሎ። ማዕርግ ግን መመልከቲቱ ኣጻብዕቱ ገይሩ ኣየድልየናን ኢሉ። እዚ ኩሉ ብምልክት እዮም ዝዛረብዎ ነይሮም። ንገረኒ እባ፣ እንታይ ደኣ ስቕ ኢልካ? ደሓን፣ ዋላ ሓንቲ ኣየድልየናን እዩ። ሰንቢዱ ኣጻብዕቱ ነኺሱ። ኣየድልየናን እዩ ክብል ኣይነበሮን። ኣየድልየንን እዩ ክብል ነይርዎ። ዊንታ ዘየስተውዓለትላ ግዲ ኮይና ነታ ዘረባ ሸፈፍ ኢላ ሓሊፋታ። ካልእ ኣርእስቲ እውን ኣምጺኣ። ማዕርግ ሓወይ፣ ሕጂ ኢኻ ሓቀይ እዛ ስእሊ ፖስት ጌርካያ? ፌስቡክካ እውን ሓዳሽ እያ ትመስል። ሕጂ ዲኻ ካብ ኤርትራ መጺኻ? እዋ፣ ሕጂ እየ መጽየ። ገሪሙኒ እንድዩ፣ ኣዚኻ ማራኺ ወዲ ኢኻ። ብሓቂ፣ ንመልክዕካ ኣድኒቐዮ። ኣነ ዲዛይነር እየ። ብዙሓት ኣወዳት መልክዖም ኣብ ምንታይ ምዃኑ ጽቡቕ ገይረ ዝፈልጦ። ስለዚ ባዕለይ ምሳኻ ዝኸይድ ክዳውንቲ ክማልኣልካ እየ። ጥራይ ንስኻ ምሉእ ነብስኻ ተሳኢልካ ስደደለይ። ጽቡቕ ሌላ ይግበረልና። ቴሌፎንካ ስደደለይ። ኣነ ሕጂ ብስራሕ ስለ ዘለኹ ናይ ምሸት ክድውለልካ እየ። ከይርስዑኻ፣ ኣብ ሽወደን እየ ዝቕመጥ። ከምዚ ኸኣ ግበር። እዛ ፌስቡክካ ብዙሕ ኣይትጠቀመላ። እዘን ሃርጋፋት ኣዋልድ ኤውሮጳ ከየሕምማኻ። ሕራይ ማዕርገይ? ንባዕላ ሃርጋፍ ምዃና ረሲዓ ነተን ካልእ ኣዋልድ ሃርጋፋት ኢላ ጸሪፋተን። ሕራይ የቐንየለይ፣ ብሩኽ መዓልቲ። ቴሌፎን ተዓጸወት። ዊንታ ብሓጎስ ተሰራሰረት። ማዕርግን ፍናንን ክልቲኦም ተረኣዩ። ኣታ ሌባ፣ እንታይ ደኣ ሓወይ ኣሎ ምሳይ ዘይትብላ? ንበይንኻ ክዳን ክተምጻልካ ኢልካ ድያ? ተጀንጂንኪ ኢኻ ዓርከይ ማዕረይ። ኣይንደልን ኢና ምሽ ኢለያ። ዋላ ምስ መጸት እውን ክረኽባ ኣይደልን እየ። ስለምንታይ? ናይ ደገ እያ እኮ። ትኹን። ኣነ ሕጂ ዝኾነት ጓል ክላለ ኣይደልን ኣለኹ። እዚአን ሕማም እየን። ትማሊ እቲ ወዲ ትሰምዖ ነይርካ ዶ? እታ ሄርሞንያ ዝብለና ዝነበረ እኮ ኣብ ደገ ውፅእ ሓቲተ እየ። ከም ዝፈራሕክዎ ግን ኣይኮነን። ተሓተትኮስ ካልእ ሄርሞን ኮይና እያ ጸኒሓ። ንሳ ደኣ እሞ ከመይ ገይራ ካብ ሳዋ ክትመጽእ ኣታ ፍናን ሓወይ? ስኢልና ኢና እምበር ዘፍርሕ እኮ ኣይነበረናን። ሄርሞን ማዕረ ስግረ ዶብ ትደፍር ኣይመስለንን። ንዓናይ በል ምሳሕ ንብላዕ። ተተሓሒዞም ካብታ ዝጸንሕዋ ክፍሊ ወጹ። ቢቢ ምስ ትርሓስ ኣብ ሳሎን ጸኒሖሞም። ትርሓስ ተሲኣ ምሳሕ ቀሪባትሎም። ኣብቲ ገዛ ሰለስቲኦም እዮም ተሪፎም። ኩሎም ኣብቲ ገዛ ዝነበሩ በብሓደ ቤተሰቦም መጺኦም ወሲዶሞም እዮም። ኮኾብ ካብ መደቀሲኣ ከይወጸት ዳርጋ ሰዓት 1 ናይ ቀትሪ እዩ ኮይኑ። ጆሲ ስራሕ ከም ዘለዎ ሰዓት 2 እውን ክወጽእ ምዃኑ ብድሮ ነጊርዋ እዩ። መታን ክኸደላ እያ ኣብ ውሽጢ ክፍላ ተዓጽያ ትጽበ ነይራ። ምስኡ ኮፍ እንተኢላ ስለ ትጭነቕ ኩሉ ነገር እዩ ዘጽልኣ ነይሩ። ሙሉእ መዓልቲ ክጽበያ ውዒሉ ምስ መረሮ ናብ ክፍላ ከይዱ ኳሕኲሑ ጸውዓ። ኮኾብ ደቂሳ ከም ዝጸንሐት ክተምስል ካብ ዓራታ ተሲኣ ዓይና እንዳሓሰየት ማዕጾ ከፈተቶ። መሪሕዋ ናብ መመገቢ ጣውላ ከይዱ። ንሳ ድማ ንሽቓቕ ከይዳ ገጻ ተሓጺባ መጸቶ። ኮፍ ምስ በለት ነዛ ዝቕርበላ ይጠፊእዎ። ፈዚዛ ስለ ዝነበረት ከስሕቓ ተፈተነ። ኩሉ ዝተዛረቦ ግን ይትረፍ ክትስሕቐሉ ኣቓልቦ ሂባ እውን ኣይትሰምዖን ነይራ። ብተገዳስነቱ ግን ነብሳ ከም ገለ ይገብራ። ቁርሲ ሰሪሑ ክንድኡ ሰዓታት ክጽበያ እሞ ድማ ከይበልዐ ብኻልእ ወገን ኣገሪምዋን ደስ ኢልዋን። ብኻልእ ድማ ኣብ ውሽጣ ዘብቆለታ ግዝያዊት ዕምበባ ፍቕሪ ምጥፋኣ የሕዝና። እታ ዕምበባ ፍቕሪ እንተትህሉ ክንድኡ ኣይምሰልቸዋን። ብንግሆኡ ወጺኣ ከማን ቁርሲ ምሰረሐትሉ። ምሉእ ብምሉእ ግን ርእሳ ምስቲ ዝጠለመቶ ሃርሞን እያ ነይራ። እምነት ከም ዝቐተለ ስለ ዝተረድኣ ቅሳነት ዝበሃል የብላን። ጆሲ ኩለን ከስሕቓ እየን ኢሉ ዝሓሰበን ሕክያታት ምስ ፈሸለኦ ኣይቀጸለን። ስቕታ እዩ መሪጹ። ስቕ እውን ኣይከኣሎን። እንታይ ከም ዝኾነት ክፈልጥ ክሓታ ደለየ። ኮኾብ፣ እንታይ ደኣ ሰሙን ኣይሳልስቲ ብስቕታ ክትቀጽዕኒ ጀሚርኪ፧ ኣጉዲለ ድየ፧ ኣየጉደልካን። ግን በይነይ ምዃን ስለ ዝደለኹ እየ። ጆሲተይ፣ ንስኻ ምሉእ ሰብ ኢኻ። ፕሊዝ፣ በይነይ ክኸውን ይደሊ ኣለኹ። ሕጂ ዝኾነ ክትብለኒ ኣይደልን እየ። እቲ ሓቂ ንገርኒ። ኣሰልቸኪ ድየ፧ ኣየሰልቸኸንን ጆሲ። ንዓኹም ዘይርዳእኩም ባህርያት ኣለና። ንቑሩብ ግዜ በይንና ምዃን ዘድልየና እዋናት ኣሎ። ስለዚ ክትርድኡልና ኣለኩም። ኣኻ፣ ሕጂ ተረዲአኪ። በቃ ጸገም የለን። ጆሲ እታ ዝሰምዓ ዝነበረ ዘረባ ቅጅል ኢላቶ። ናይ ኣዴታተን ክመጸን እንከሎ ፍሉይ ባህርያት ስለ ዘርእያ፣ ናታ ባህርያት ድማ በይና ምዃን እያ ትደሊ ማለት ኢሉ ስቕ መሪጹ። ቁርሶም ብስቕታ ቀጺሉ። ንስቕታ ናይ ቁርሶም ትሰብር ካምፔነላ ድምጺ ሃረመት። ጆሲ ከይዱ ምስ ከፈታ፣ ዊንታ ትበሃል ጓል እያ መጺኣቶም። ኮኾብ ንዊንታ ማራ እያ ትፈትዋ። ካብ ትመጽእ እውን ዊንታ ጥራይ እያ ከተማ ትወስዳን ተዘናግዓን። ዘድልያ ክዳውንቲ እውን ምስ ዊንታ ኮይና እያ ትገዝኦ። ድሕሪ ጆሲ ንዊንታ እያ ትቐርባ ነይራ። ምስ ዊንታ ዝነበረን ቆጸራ ዘኪራቶ። ጽቡቕ ገይረን ሰላም ተባሂለን፣ ኮኾብ መደቀሲኣ ኣትያ ክዳውንታ ቀይራ ወጸት። ሰንበት ክንወጽእ ኢና ተባሂለን ስለ ዝነበራ፣ ንጆሲ ቻው ኢላቶ ምስ ዊንታ ንደገ ወጸት። ጆሲ ባህርያት ናይ ዊንታ ስለ ዝፈልጦ፣ ብባህርያትን ብዕድመን እውን ክልቲኤን ስለ ዘይራኸባ፣ ንኮኾብ ናጽነታ ከይገፍፋ ኢሉ እምበር፣ ምስኣ ምኻዳ ጽቡቕ ኣይተሰምዖን። ከምዚ ክብላ ግን ኣይደለየን። ንዊንታ ይቐርብዋ እምበር ኣይፈትውዋን እዮም። ኮኾብ ግን ብውሽጣ ንዊንታ ተቐቢላታ እያ። ተተሓሒዘን ኣብ ናይ ዊንታ መኪና ተሰቒለን ንኸተማ ከዳ። ኣብ ከተማ ኣብ ሓደ እንዳ ፒሳ ኣትየን ፒሳ ኣዚዘን ክጽበያ ከለዋ፣ ኮኾበይ፣ ሎሚ ኣብ ሓደ ቦታ ክወስደኪ እየ። ሓንቲ ብልጽቲ ቦታ እያ፣ ትፈትውያ ኢኺ። እንታይ እዩ ዘሎ ኣብቲ ቦታ፧ ኖርማል እዩ፣ ዲስኮ እዩ። መሓዙተይ ከኣ ኣለዉ፣ ከላልየኪ እየ። ከስሕቑ መዓት እዮም። ክሳብ መዓስ ደኣ ኣብ ገዛ ክትዕጸዊ ኣንቲ ኮኾበይ፧ እዋእ፣ ኣቲ ዊንተይ፣ እሞ ኣነ ደኣ ዲስኮ ከይደ ዘይፈልጥ፣ በረኸት ሓወይ ከ ኣይፈቱን እዩ። ደሓን ምሳይ እንዲኺ ክትከዲ፣ ኣጆኺ፣ ባዕለይ ኣለኹልኪ እንዶ። ኩሉ መርኣይካ ጽቡቕ እዩ ኮኾብ። ብዝኾነ ኣብዚ ሰሙን ሱዳን በጺሐ ክመጽእ ሓሲበ ኣለኹ። ብሓቂ፧ ናይ ደሓን፧ ኖ፣ ናይ ደሓን እየ። ዝኾነ ክዳውንቲ ከብጽሕ እየ ክኸይድ። ኣብኡ ድማ ሓደ ዝተላለኽዎ ሰብ ኣሎ። ተሰሊጠኒ ደኣ መርዓ ገይረ ከምጽእ እየ። ዊንታ ሓንቲ መዓልቲ ንማዕረግ ረኺባቶ ኩሉ ውድእ ውድእ ኣቢላ እያ ትዛረብ ነይራ። ኣብ ኣፍሪቃ ዘለዉ ኣወዳት መርዓ ክወስደኩም እየ እንተኢልካዮም ድሕር ዝብሉ ኣይመስላን እዩ። ስለ ዝኾነ እያ ድማ ንማዕረግ ብሓንቲ መዓልቲ ወዲኣ ኩሉ መደባታ ባዕላ ጥራይ ተካይዶ ነይራ። መን ደኣ ኮይኑ እዩ ክንድዚ ሸበድበድ ትብሊ፧ ኣነ ከማን ምኻደይ ኣይተርፈንን እዩ፣ ከምቲ ዘዕለልኩኺ ደሃይ ናይ ወላዲተይ ክረክብ ኣለኒ። ኣብ ወርሒ ሓደ እየ ከኣ ተኸድኩ። ኣይ ኮኾበይ፣ ደሓን ናይ ናቱስ፣ ኣነ እውን እኮ ክሓተልኪ እየ። ክገርመኪ ኮኾበይ፣ ኣነ ብዙሓት ኣወዳት እንድየ ዝፈልጥ። ወዲ ምልኩዕ ክኸውን ኣለዎ። ዋላ ጠባዩ መንካዕ ይኹን። ብሓቂ እየ። ስምዕኒ፣ ዓይንኺ እንታይ ድራራ ኣንቲ ኮኾበይ፧ እውይ ድምጹ ኸ ደስ ክብለካ። ንእሽተይ ግን ዝመስል። ብዕድመስ ኣይንራኸብን ኢና ንኸውን። እዋይ ዊንታ፣ እንታይ እዋንኪ ደኣ እሞ ኩሉ ውድእ ውድእ ኣቢልክዮ፧ ሓንቲ መዓልቲ ርእየልክስ ክንድዚ፧ ጸገም የለን። እንኳዕ ጥራይ ምልኩዕ ኮነለይ እምበር፣ ብዛዕባ ምቕልጣፈይሲ ከይምንጥላኒ ምጉያይ ጥራይ እያ። እሞ ዓርኪ ኣላቶ ዶ የብሉን ከይፈለጥኪ፧ ዋላ ተሃልዎ፣ ርኣይኒ እስከ ኣነ ክጽብቕ። ንዓይ ርእዩ ዓይኑ ክሓስ ኢልኪ ትሓስቢ ኮኾብ፧ ሓንሳብ ምስ ጠዓማ መርዓ መርዓ ክብል እዩ ደሓን ግዲ የብልክን። ዓው ኢላ ስሒቓ። ኣወዳት እንታይ እዮም ዝደልዩ ብናታ ወዲኣቶ እያ። ውሑዳት ኣወዳት ዘሽክዓትለን ሜላ ኣለዋ። ስለዚ ኩሎም ኣወዳት ንዓኣ ሓደ እዮም። ንማዕርግ እውን በተን ዘለዋኣ ትምክሓለን ሜላ ገይራ እያ ኣብ መጻወድያ ክተእትዎ ትፍክር ነይራ። ውይ ዊንተይ፣ በጃኺ እባ ስእሉ ርእይኒ። ክንደይ ኣወዳት ትፈልጢ ዊንታ፣ ዘጸልለኪ ወዲ ደኣ እንታይ ዓይነት ወዲ ኮይኑ እዩ፧ ኮኾብ ፍሽኽ ኢላ። ዊንታ ግን ዓው ኢላ ስሒቓ። ሞባይል ካብ ቦርስኣ ኣውጺኣ፣ ማዕርግ ኢላ ፌስቡክ ሰርች ገይራ፣ ስእሉ ከፊታ፣ ሞባይላ ኣብ ጣውላ ገይራ ናብ ኮኾብ ደፍአታ። ሞባይል ሸተት ኢላ ናብ ኮኾብ ከይዳ። ክቡራት ሰማዕቲ፣ መበል 33 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 34 ክፋል ከ እንታይ እዩ ሒዝልና ክመጽእ? ቀዳም ናይ ምሸት ሒዘልኩም ክምለስ። እስከ በሉ ንቐጽል። ሄርሞን ማክዳን እንታይ እየን ክገብራ? ማዕሪግ ኣንጻር ሰምሰርቲ ክብገስ ይሓስብ ኣሎ። ክትግብሮ ዶ ይኸውን? ዊንታ ናይ ብሓቂ ድያ ናብ ማዕርግ ክትከይድ ሓሲባ ዘላ? ኮኾብ ስእሊ ናይ ማዕርግ ምስ ረኣየቶ እንታይ ክትብል እያ? እዝን ካልእን ቀዳም ናይ ምሸት ሒዝናልኩም ክንምለስ ኢና። ክሳብ ሽዑ ግን ኣብ ዘለኹሞ ሰላምን ጥዕናን ንኹላትና። ክቡራት ሰማዕቲ፣ እዚ ኩሉ ኣብ ናይ ሊብያ ንሰምዖ ዘለና ጸገማት ነቶም ኣብኡ ዘለዉ ኣሕዋትና፣ እቶም ንኽእል ንሓግዞም፣ ደሃዮም ንፍለጥ፣ እቶም ዘይንኽእል ከኣ ጸሎት ንግበረሎም። ካብዚ ዘለናዮ ጸበባ ክንወጽእ እግዚኣብሔር ኣምላኽ ይሓግዘና።